ምስ ስነ ጥበበኛ ሃኒባል ኣለም ናይ ነዊሕ ዓመታት ፍቕሪ ተጓዒዝኩም ይበሃል እዩ፣ ሓቂ ድዩ? ኣብነት ሕሩጭ ክንገብሮ ኢና ክትብል ከላ ሓፍትኹም፣ ኣቱም ሎቕማጻት፣ ኣቱም ሕጂ ትዛረቡ ዘለኹም፣ ሕሩጭ ክንገብሮም ኢና፣ ሕሩጭ ጌርናዮም ክትብል ከላሲ ንመን ሕሩጭ ጌራ? ንወዲ መን ኣዲኻ ይትብል? ከጽንዕ ኢለ ይሙክር መጽሓፍ ገንጺለ፣ ዓይነይ ደብተር ልበይ ፍቕሪ ተመሳቒለ፣ ኩሉ ምሉ ያብየኒ ናባኻ ኣንቂለ፣ እናበረርኩ ይመጸካ ፍቕሪ ሓዚለ፣ ፍቕርኻ ተተርኢሰ ፍቕርኻ ተነጺፈ ብተሪ። ኣይሰዓሪ፣ ቁረጽኒ፣ ቁረጽኒ፣ ኔረ ከብለይ ኣብዚኣ ቁረጽኒ። ሪከርድ ግበሩ ብምልእኹም፣ ሪከርድ ግበሩ፣ ሪከርድ ግበሩ። ጀሚርኩም ዶ? ጀሚርኩም ዶ? ኣይሰዓሪ፣ ሪከርድ ግበሩ። ሓሪፍ ነገር ከርእየኩም፣ ሓሪፍ ነገር ከርእየኩም እየ። ሓሪፍ ነገር ከርእየኩም እየ። ሪከርድ ግበሩ፣ ሪከርድ ግበሩ። እድሪስ ጀግና! እድሪስ ጀግና! ሞጣ ወዲ ከልቢ ወዲ ጅንቴስ ሪካዮ ህና ትልብዳ ወዲ ዓጣሪት ሪከርድ ግበሮ ወዲ ከልቢ። ኣቱም ሎቕማጻት፣ ኣቱም ሕጂ ትዛረቡ ዘለኹም፣ ሕሩጭ ክንገብሮም ኢና፣ ሕሩጭ ጌርናዮም ክትብል ከላሲ ንመን ሕሩጭ ጌራቶ? ንወዲ መን ኣዲኻ እዩ? ኣታ በዳ ንዓ ክነግረካ። ኣታ ትግራይ ትዕወት ክትብል ዓባይ ትግራይ ክትሰርሕ ትውዕል ትደሊ ዘለኻ፣ ትግራይ ትልማዕ ትጥፋእ ትንበር ጉዳየይ ኣይኮነን፣ ንተጋሩ እዩ ዝምልከት። ከም ሰብኣውነት ግን ክጸንቱን ክሞቱን ኣይደልን እየ። ከም ጎረቤተይ ሃገር ምስኦም ተሳንየን ተፋቒረን ክነብር ይደሊ እየ። ካብኡ ሓሊፉ ተሪፉ ግን ብበጃ ሃገረይ ኤርትራ እንድሕር ኮይኑ እዚ ጉዳይ እዚ ትግራይ ኣይኮነስንሲ ዓለም ምሉእ ድፍእ ትበል ጉዳየይ ኣይኮነን። ኣሞ! ኣትሞ! ኣሞ! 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 ቅሩብ ከይትምኒ፣ ቅሩብ ከይትምኒ። ዋይ፣ ዋይ፣ ዋይ። በስመ ኣብ ወወልድ መንፈስ ቅዱስ። ዋይ ዛንታ፣ ጸኒሕናስ ገለ ክርኢና። ኣትሞ እንታይ ትኸውን ዘላ? ማስቲካ ትሕይኽ ኣላ። እዋይ፣ ማስቲካ ምሕያኽሲ ይመስለኒ። ገለስ ትኸውን ኣላ ኣንትሞ። ገንፊነይ ሕማመይ። ኣነ እኮ ማራ እየ ዘፍቅረካ። ወፂኣ ዶ ሓቂ? ኣታ ሰብ ኣኪባ ተውሺሓቶ። ዋይ ጉዳት። እዋይ መስሓቅ ዓዲ። ዋይ። ኣንቲ ዘይስትርቲ። ክሳብ ዓቀርኪ ደርጊምክዮ። ሙሉእ ለይቲ እንድያ ክትጨርም ሓዲራ። መወዳእትኡ ኸኣ ራእይዋ፣ ጥርሙዝ መሲላ መጺኣ። ስማዕ እስኪ መዓንዱ፣ ራኪ ሰኺራ ኣላ ማለት ድዩ? ተገንፈሎም ወደይ፣ ሰኺራ እወ። ቀጽል ተረኛ፣ ተረኛ ጥራይ ቀጽል። ረሲነ ከለኹ፣ ረሲነ ከለኹ። ሌላ ጌርካ በመኹሽኩሽ። ዳውድ ዝስታይ ደሊኻ ሓወይ፣ ዳውድ ዝስታይ ኣላ። ቀጽልና ጥራይ። ኣባይ፣ ቀጽል፣ ጠሪ። ሸባ፣ ሸባ። ሸባ ማለት? ከይ። ከይ እንደሞ ትቐለቀል። በስመ ኣብ ወወልድ ወመንፈስ ቅዱስ። ኣታ ትገብር ኣለኻ እዚ? ይታ ናይ ሕማም፣ እንታይ ደኣ ኮንካ? እንድያሞ እንዶ፣ ተለዓል እንድያሞ። እንታይ ምልከተካ ተጻወት እንዳ ስቕ ኢልካ? እንታይ ኢናስ? ኣንታ እንታይ ዘመኑ እናበጺሕና እንዳ? እንድያሞ እንዶ ጻወተና። እምበኣር ዝረኸባ ክትረኽብያ ደለኺ? ኣየናና። በል ትሕሽክስ ናይ በል ይፈለጥክን እንደለኺ ጣዕሚ። ጣዕሚ እንተኸውፀልኪ። ከይ እንዶ ትበልኪ። ከበለኻ፣ ከበለኻ፣ ከበለኻ። ውይ፣ ኣደይ ትሙት፣ ሓኒቕካኒ። ኣነ በይና ኢደይ ይሃርመሉ እንደ ደለኹ። ኣነ ሳሕለቀኪ? ኣኸልዮ እንዶ፣ ሸንቂካኒ እኒኻ? እዚኣ እንዲ ዝጸልኣ ኣነ ናትኩም። እዛ ምዕርምራምሲ ግደፍዋ ድብለኩም ኣለኹ። ወይ ከይትጻወትኪ ክትከኒ ነይርኪ። ወይ ኣይተዕረምርም። ርኢኺ ኣለኺ ነዚ ስለ ዳዕረምርም እየ ኣነ ደይጻወቶ። ብለኪ ኣለኹ። ኣግደፎ እንዶ፣ ሸንቂካኒ እኒኻ? ኣቲ ናይ ሕማመይ እሞ ሽዑ ደይትምስግዮ። ሓቁ እዩ። ዋ። ኦ። ኣግደፎ እንዶ፣ ሸይፈ እንዴ፣ ሸንቂቕኒ እንድዩ። ዮናስ እንታይ እያ ትብለላ? ምስ ስነ ጥበበኛ ሃኒባል ኣለም ናይ ነዊሕ ዓመታት ፍቕሪ ተጓዒዝኩም ይበሃል እዩ፣ ሓቂ ድዩ? ዋ። ክንደይ ዓመት ኢኹም ጌርኩም እስኪ ንገርኒ? እወ፣ ዕርክነት ነይርና እዩ። 2 ዓመትን ገለን ገለ። እንታይ መፈላለይኹም? መፈላለይኹም? መፈላለይና ክርዳእኒ ይክእልኒ። ከመይ ማለት? ሰብኣይ ግን ክልቴና ኣብቲ ስራሕ ስለ ዘለናስ፣ ክንሰማማዕ ኣይከኣልናን። እንታይ ኢሉ ድየ ዝሰማማዕ? ሕጂ ዋላ ክልቴኹም ኣርቲስት ሃሊኹም፣ ክልቴኹም ክትፈልጥዎ ሞር ከማን ክልቴኹም ጽቡቅ ክትኸዱ ይግባኣኩም። ጽቡቅ ኣለኻ። አዎ። ሕጂ ሃኒባል ኣለም ድዩ ጸገም ዋላ ንስኺ? መን መስል? ናይ ክልቴና እዩ ጸገም። ኣብዚ ሕጂ እዋን ግን ብሓንሳብ ስለ ዘየለናስ። እምበር። ደይ ምግላጽ ይሓይሽ። ካማ ኣቕምጦ ብርጭቆ። ለምለመ። ኣቤት። ኣንታይ ይገብሮ? ዋይ። ዋይ። ስወሮ። ዋይ፣ ዋይ። ዳሕና፣ ዳሕና፣ ዳሕና። ኣይ፣ የኾነ፣ የኾነ፣ የኾነ። ዳሕና፣ ዋይ። ዘውራውርካ ዓይነይ፣ ዳሕና። ዘውራውርክ፣ ዘውራውርክ ሓወይ፣ ተረጋግዑ ማ ዳሕና። ዋይ፣ ኮፍ ተና፣ ማለት ተዚኣ ዳሕና። ህዚ እኮ ልሕም ልሕም ብልና ንዕረያ ኮይና። ዳሕና፣ ዋይ፣ ዳሕና፣ ኮፍ ማለት። ኣነ እዚ ንፋስ ባሕሪ ምስ ባህታ ሽትኡ ደው ደኸብሎ ክትወዳደር ምስኡ መልክዓ ዝደምቕ ፀሓይ። ንዓይ ስልችው ዝበለኒ ሕቶ ተደኣ ኣሎ ኮይኑ ማለት እዩ፣ ፍሽኽ ዘይትብሊ ንምንታይ ኢኺ ኩሉ ግዜ ትጽወጊ? ጓል ፍሽኽታ እዩ ደጸብቐላ፣ ክምስ ደይትብሊ። ሓሰውቲ። ንኽንደይ ጸዋጋት ከምኡ ኢልኩም ኣታሊልኩምን ፍሽኽ ክብላ ምስ ረኣኹም ኣብ ምጽራፈን ውዒልኩም። ካብኡ ተማሂርና ኢና ንሕና፣ ኣይንደግሞን ኢና። ካብ ጌጋ ሰባት ደይንምሃር ሰባት ኣይኮናን። ክትፈልጡ ኸኣ ጽዋገና የዋጸና፣ ጌና ክንጽወግ ኢና። ጉድ ረኺብና። ፍሽኽታ ንመርዓትን መርዓውን ከማን ኣብ መርዓኦም የኽፍኦም ኣሎ። መዓልቲ ተጋህጺጾም እንዳወዓሉ። ስእሊ ክንመስል ደሊኹምና? ፍሽኽታ እኮ ምንጪ ውሽጣዊ ሓጎስ እኮ እዩ። እንታይ ረኺብና ኢና ፍሽኽ ክንብል ትደልና ዘለኹም? ፍሽኽ ደይትብሊ። ዋ፣ ደየድሊ። ጉድ ረኺብና። ሰኪትኩም እስኪ ኮፍኩም ስተዩ። ማ። ሙሽሙሽታ ኣይኮነን ሽመይ፣ ሙሽታሃ እዩ ሽመይ። ናይ ሱዳን እዩ፣ ምስ ዓረብ። ኣብ ሱዳን ዝተወለድኩ ኸዓ ከምኡ ሽም ኣውፂኦምለይ። ትርጉም ናይ ሽመይ ኸዓ ነገር ነዊሕ ትጸበኻዮ ደስ ዝብለካ ነገር እዩ። ኣነ ኸዓ ቦኽሪ ናይ ገዛ ስለ ዝኾንኩ ኣቦይ ኣደይ ብዙሕ እዮም ተጸቢዮም ንዓይ ክወልዱኒ። ንከምኡ እዮም ኸዓ ሙሽታሃ ኢሎምኒ። ንምንታይ ሙሽሙሽ ተጻሒፉ ኣሎ ኸዓ ክነግረካ። መሓዙተይ ዓረብ ብዙሓት ኣለዉ፣ ወይስ ዓረብ ዝዛረቡ ሙሽሙሽ፣ ሙሽሙሽ እዮም ዝጽውዑኒ፣ ሙሽ ወይስ ሙሽሙሽ። ንከምኡ እዮም ሙሽሙሽ ተጻሒፉ። እቲኦም ትግርኛ ዝዛረቡ ኸዓ ሙሽቲ እዮም መብዛሕትኡ ግዜ ዝጽውዑኒ። ድሕሪ ካልእ ክትጽውዕ ደሊኻ። ግን ከሪአኩም እቲ ትርጉም ብዝያዳ። ኦኬ፣ ኣብዚ ተጻሒፉ ኣሎ። From Sudan, also what the person wishes for. ከማይ እንታይ ትርጉም ናይ ሽመይ? ምሽምሽታ ኣይኮንኩን። ካልእ ትርጉም ኣለዎ እንድዩ። ብዓረብ ብሕልፊ ትዛረቡ ወይስ ዓረብ ትጽሕፉ? እንድሕር ሰርች ጌርኩም ካልእ ሕማቕ ነገር ክወፅልኩም እዩ። ደስ ዘይብለካ ነገር ግን፣ ያ፣ ሽም ናተይ ነጊረኩም ኣለኹ።